راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا إزي صومناوي في التساميتاتيو أبناي سنبت في التساميتات حبرت إيروبا سدتنياتات بحقاو مقدي ناب إيروبا كأتولو زغول إمام يزتيلو كمزلو كاب براسلس زتم حلالة زينا ملكتو اتي مسو حزي سدتنياتات كاب يوكرين تتحيزو زتيلو زلو إمام زيغاتات إيروبا زيكون وطاتنياتات نايحات سيرن نويحن منبر فقط هايبوهم أبسرح كوافور زحقز كمزغونة معكنات زينا قليسان كومشنر زبيتاو قدات حبرت إيروبا ييفا جوهانسن نزب زملكت أبزهابتو مقلتي اتي إمامي زي حقاوي مسيقار دكسب أب مقدالن سدتنياتات بوحس مقدي ناب إيروبا كأتون زي حقز كوان تغنى بعبي يقنا أقات إمون زلو حسرات عياي قلبت زملي إيلا بمسرت مقلتتا كومشنر هاقرات إيروبا أب كلتا شحن سالاسان عامة مرات بوحدو ناشوعة مليون عياي قلبت حسرات كقات منيو اتغريبو زلو امام بتوساقي فولي مويا وي تمرتي هاليوم إيروباويان تكالات زتقلبوهم تقوينن ناي منبر فقط زهب ايو تالنت بول زتوهاله كفلي كمزة تقالل تقليصو هاقرات إيروبا كاب أفريقان إيسيان نزموصو سدتنياتات كخلكلات صنيحن أوش تحيدة توارح لعلى 5 مليون يوكريناويان سدتنياتات مغبالن كاب حيالو أهقراويان تكالات قبر سناي نغفيتاك قربن صنيحيو መንግስት ኢትዮጵያ ነቲ ሓይልታት ትግራይ ካብ ክልል ዓፈር ጠቕሊሎም ወፂኦም ተባሂሉ ዝተዘርግሐ ሓበሬታ ናይ አሉታ ምላሽ ይብሉ እቲ ፌደራላዊ መንግስቲ ሓይልታት ትግራይ ካብቲ ክልል ከም ዝሰሓቡ ብመገዲ ዋሃብ ቃል ኣቢሎም ድሕሪ ዝሃብዎ መግለፂ ምላሽ ከይሃበሉ ድሕሪ ምጽናሕዩ ብዓርቢ 29 ሚያዝያ ነዚ ናይ አሉታ ምላሽ ዝህበሉ ዘሎ አምባሳደር ዲና ሙፍቲ አብዛሃቡ ቃል ሓይልታት ትግራይ ካብ 3 ከተማታት ኳን ተወጹ 3 ካልኦት ከተማታት ገና ኣብ ትሕቲ ቁፅጽሮም ከም ዘለዋ ገሊጹ እቲ ቀንድን ኢትዮጵያ ምስ ወደባት ዘራኽብ መስመር ዝርከቦ ኣብ ትሕቲ ሓይልታት ትግራይ ዝርከብ ከባቢታት ረድኤት ብግቡእ ንኸይባጻሕ ዕንቅፋት ኮይኑሎ ክብል እዩ እቲ ዋሃብ ቃል ዝኸስስ ፌደራላዊ መንግስቲ ረድኤት ናብ መላእ ሰሜናዊ ክፋልቲ ሃገር ክባጻሕ ንዝኣተዎ መብጽዓ ጠሊሙ ተባሂሉ ንዝቐርብ ክሲ እቲ ኣምባሳደር ኣብዝሃቦ ምላሽ ዝተወፈየ ረድኤትን ውሕስነት መተሓላለፊ መስመራትን ንዝርጋሐት ረድኤት ይቕይዶ ኢሉ መንግስቲ ኢትዮጵያ ናይ መግቢ ረድኤትን መድሃኒትን ናብ ሰሜናዊ ክፋልቲ ሃገር ከይባጻሕ ኮነ ኢሉ ዕንቅፋት ይፈጥራሎ ተባሂሉ ብተደጋጋሚ ክኽሰስ ጸኒሑ እዩ ካብ ሃገራት ምዕራብ ዝተዋፀ ፍሉይ ጉጅለ ልኡኽ ምስ ወተሃደራዊ ሰበስልጣን ሱዳን ተቃወምቲ ሓይልታትን ዘተካይዱ እቲ ካብ ፈረንሳ ጀርመን ኖርዌይ ዓባይ ብሪጣንያ ኣሜሪካን ሕብረት ኤሮጳን ዝተዋፀ ፍሉይ ጉጅለ ልኡኽ ኣብ ከተማ ካርቱም ኣብ ዝጸንሐሉ እዋን ኣብ ፖለቲካ እታ ሃገር ንጡፍ ተራ ምስ ዝፃወቱ ዘለዉ በርጊሳውያን ምንቅስቓሳት እውን ዘትዩ حيل الناصرነት ለውጥን ነቲ ፍሉይ ልኡኽ ዝሃቦ መግለጺ ሱዳን ናብ መገዲ ሰላም ዘምርሓ ወሳኒ መገዲ እቲ ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ስልጣኑ ምስ ዘረክብ ጥራይ ከም ዝኾነ ሓቢሩ ኣብ ሱዳን ሰላማዊ ፍታሕ ዘናዲ ዝኾነ ኣካል ንጠለብ ሰልፈኛታት ዘማልእን ዴሞክራሲያዊ ለውጢ ንምምጻእ ህዝባዊ ናዕቢ ንዘካይድ ዘሎ ህዝቢ ዝሰምዕን ምስ ዝኸውን ጥራዩ ክዕወት ዝኽእል ክብሉ እዮም ሱዳናውያን ተጣበቕቲ መሰላት መግለጺታቶም ዝህቡ أمونغو البرهانن حمدوكن أورح حدار ناي 2021 زتقبر سمع زي قدسن نتقلبات سلفنياتات زي مالئن بمنباريو زي تعوته كبل حيل الناصرነት لوطنا زخاخيرو أتفلو يلوخ بوغنو بعربي 29 ميازيا بزابو مقلتي أب سلطان زولو تهدراو حيلي نخلهم وغنات سودان زي ساتفة بايتو كاب مقام كغطب تزيكوين غنا بأهقراو محبر سب عالم تقبالنت كم زيهلو التحساسيبو مس راديو إيرنا يخم زلكم زخبركم سمعتنا ازي سومناوي ፍጻሜታትዩ ኣብ ናይ ሶኒ ፍጻሜታት ኣብ ኢትዮጵያ ምስትብ ዝሓለፈ ሰሞን ኣብ መንጎ ኣመንቲ ምስልምናን ክርስትናን ዝተወልዐ ግጭት ብዝተኣሳሰር መንግስቲ ተሃገር 287 ኣብ ትሕቲ ቀይዲ ከም ዘእተወ ተገሊጹ ማዕከና ዜና ኢትዮጵያ ብዝሃቦ ሓበሬታ ፌደራላዊ መንግስቲ እቶም ተቀይዶም ዘለዉ ሰባት ብናይ ወፃእ ሓይልታት ተመዊሎም ኣብቲ ሃገር ሕንፍሽፍሽ ክፈጥሩ ፈቲኖም ክብል ክስ ከም ዘቕርበሎም ኣቃሊሐን
ነቲ ፍጻሜ ዘጻሪ በአባላት ጸጥታ ዝቆመ ፍሉይ ሓይሊ ዕማም ከም ዘዳለወ ዝገልጽ መንግስቲ ኢትዮጵያ ፍሉያት ሰብ ረብሓ ዝበሎም ሓይልታት ነቲ ግጭት ብመንገዲ ማሕበራዊ መራኸቢታት የጓሃርዎ ኣለዉ ክብል ከሲሱ ላዕለዋይ እስላማዊ ቆንስል ኢትዮጵያ በጎኑ ኣብ ዘውፅኦ መግለጺ እቶም መጥቃዕቲ ፈጺሞም ዝበሎም ጉጅለታት ከምቲ መንግስቲ ኢትዮጵያ ዝገለጾም ብናይ ወጻኢ ሓይሊ ዝተመወሉ ዘይኮኑ ሕሉፍ እምነት ተዋህዶ ዝኽተሉ ኣኽረርትዮም ክብል ከሲሱ ኣብቲ ፍጻሜ ብውሕዱ 20 ሰባት ህይወቶም ከም ዝሰኣኑውን እቲ ቆንስል ኣመልኪቱ ኣቐድማ ኣቢሉ ኣብ ክልል ደቡብ ዞባ ኦሞ ኣብ ከተማ ጂንካን ከባቢኣን ብዝተወልዐ ሃይማኖት ዝሰረቱ ግጭት 12 ኣባላት ጸጥታ ዝርከቦም ልዕሊ 900 ሰባት ከም ዝተኣስሩ ኣቐዲሙ ተገሊጹ እዩ ኣብ ምዕራብ ዳርፉር ሱዳን ኣብ ዝተወልዐ ግጭት ናይ ዝሞቱ ሰላማውያን ሰባት ቁጽሪ ናብ 200 ከም ዝዓረገ ማሕበር ሓካይም ሱዳን ሓቢሩ ካብቶም ዝተቐትሉ 9 ደቂ ኣንስትዮን 24 ትሕቲ ዕድመ ህጻናትን ከም ዝርከብዎም ዝሓበረ ማሕበር ሓካይም ኣቀታተልኦም ኣዝዩ ዘስካሕካሕ ምንባሩ ገሊጹ እቲ ኣብ ምዕራብ ዳርፉር ዞባ ኮሪንግ ዝተወልዐ ጎነጽ ብ22 ሚያዝያ ከም ዝተበጋገሰን ንኽልተ መዓልታት ናብ ግጭት ዓድታት ከም ዝዓረገን ኣቐዲሙ ተሓቢሩ እዩ ነቶም ቆሲሎም ዝመፁ ኣማኢት ሰላማውያን ሰባት ግቡእ ሕክምናዊ ኣገልግሎት ክህብ ዓቕሚ ከም ዘይብሉ ዝግለጽ ሆስፒታል ዞባ 95 ኣብ ርእሶም 2 ኣብ ክሳዶም 51 ኣብ ኣፍልቦም 19 ከዓ ኣብ ከብዶም መጉዳእቲ ከም ዝወረዶም ኣመልኪቱ ባይቶ ጸጥታ ውድብ ሕቡራት ሃገራት እቲ ግጭት ብቕጽበት ደው ክብልን ኣብ ልዕሊ ትካላት ጥዕና ዝካየድ ዘሎ መጥቃዕቲ ከቋርፅን ጸዊዑሎ ዓለማዊ ማእከል ጥዕና በወገኑ ዘውፅኦ መግለጺ ኣብቲ ዓሌታዊ ግጭት 2 ኣባላቱ ከም ዝተቐትልዎ ብምዝኻር ብቕጽበት ደው ክብል ጸዊዑሎ ኣብ ዞባ ዳርፉር ካብ 2003 ኣትሒዙ ኣብ ዝተወልዐ ቀቢላዊ ግጭት ብጃንጃዊድ ዝፍለጡ ዕጡቓት ምልሻ ጸለምቲ ደቀባት ንዝነብሩለን ቆሸታት ብምንዳድ 10,000 ሰባት ከም ዝቐተሉን ብሚልዮናት ዝቝጸር ህዝቢ ካብ ቤት ንብረቱ ከም ዘመዛበሉን ይዝከር سعود عرب ኣብ ኩናት የመን ዝማረኸቶም 163 ኣባላት ሑቲ ነጻ ከም እትሰዶም ኣፍሊጣ ወሃብ ቃል ልፍንተ ሃገራት ዓረብ ጀነራል ቱርኪ አልማሊኪ ኣብ ዝሃቦ ቃል እቶም 163 ምሩኻት ኩናት ንኣህጉራዊ ማሕበር ቀይሕ መስቀል ክርከቡ ምዃኖም ኣፍሊጡ ንሱ ብተወሳኺ ልፍንተ ሃገራት ዓረብ ነዚ ስጉምቲ ዝወስድ ዘሎ እቲ ምስ ሓይልታት ሑቲ ዝተበጽሐ ንኽልተ ዋርሕ ተኽሲ ደው ናይ ምባል ስምምዕ ዕዉት ክኸውን መተኣማመንን ምፍጣር ዝዓለመ እዩ ክብል ገሊጽዎ بمنغونينت ودب حبرات هاجرات جمرة ذات السلام يمن بتدقاقامي بزيفرة أبعطو معطوخ بتحخم تسنحز فلت كوينو أبزعج أوان كاب علت كلتان يورح ميازياز جمرة تقصدون أي مبال سمع كيف الشل العلا غالبو هيبوي سرحالو خمزلو إيقالت حدا كابتو ودب حبرات هاجرات بسمعك بتحز حق زومنت بتات من لوات مرخات كيناتيو ኩናት ልፍንተ ሃገራት ዓረብን ሑትን የመንን ኣብ 2015 ካብ ዝጅምር ምሩኻት ኩናት ካብ ዝኾኑ ስዑድ ዓረብ ን1400 ነጻ ክሰድድ ክትሕተትን ከላ ሑቲ ብወገኑ ማሪኽዎም ዘሎ 16 ስዑዳውያንን 3 ሱዳናውያንን ዝርከብዎም 823 ወተሃደራት ነጻ ክገድፍ ይሕተት ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ባሕቲ ጉንበት ኣህጉራዊ መዓልቲ ሸቃሎ ኣብ መላእ ዓለም ተዘኪሩሉ ብዝወዓለ እዋን ኣብ ሓያሎ ከተማታት ኤውሮጳ ጎነጽ ዝተሓወሶ ናዕብታት ተኻይዱ ብኣሽሓት ዝቝጸሩ ፈረንሳውያን ብሰንበት ሓደ ጉንበት ኣብ ከተማ ፓሪስ ኣብ ዘካየድዎ ሰላማዊ ሰልፊ ናብ ናዕቢ ብምዕራጉ ፖሊስ ዘንብዕ ጋዝ ክጥቀሙ ከም ዘገደዶም ሚኒስትሪ ውሽጣዊ ጉዳያት ሃገር ገሊጹ ኣብቲ ኣህጉራዊ መዓልቲ ሸቃሎ ልዕሊ 116,000 ህዝቢ ናብ ሰላማዊ ሰልፊ ከም ዝወፀ ዝሓበረ ፖሊስ ፈረንሳ ብወገኑ ሰልፈኛታት ንብረትን ኣባይትን ከዕንዉ ምስ ጀመሩ ሕጊ ጥሒሶም ንዝበሎም 54 ሰባት ኣብ ትሕቲ ቀይዲ ከም ዘእተወ ኣመልኪቱ ኩሉ ዓይነት መሰላት ኣብ ዝተሓረማ ኤርትራ ኣብ ቀጽሪ ኮንፌደሬሽን ሰራሕተኛታት ዝተኸብረት ሜይደይ ኣብ ወንበርቲ ኮንፌደሬሽን ኣቶ ተኸስተ ባይረ ኣብ ዝሃቦ ቃል እታ መዓልቲ ሸቃሎ ኣብ ፖለቲካዊ ባህላውን ማሕበራውን ንጥፈታት ሃገሮም ድምፆም ብዓውታ ዘስምዑላ መዓልቲ ያክብል ገሊጽዋ بمسرت أب 2018 زوجة أهجروا مدبا بدرج علم إرتراح عند كابتن وحسن الناس رح تنيات زي ترجعت ألن هجرات تباهيلا مس بوروندي مأكل أفريقيا سوريان يمن زام السلا هجرات تسرع بحث جنبات أب إرترا نمبل 3 حدن أب علم كأ نمبل 200 كل التنجزية تخبيرا ኣብ ከተማ ኣዲስ ኣበባ ኣብ መንጎ ዒድ አልፈጥር ንምብዓል ዝተኣከቡ ኣመንቲ ምስልምናን ኣመንቲ ክርስትናን ግጭት ከም ዝተኻየደ ኣጃንስ ፍራንስ ፕረስ ሓቢሩ
ኣህጉራዊ ስታዲየም ታ ከተማ ብምምልኡ ኣብ ከባቢ ተቐጽሪ ኣብ ልዕሊ ዝተኣከበ ህዝቢ መጥቃዕቲ ወሪዱ ክብል ቆንስል ምስልምና ሃገር ኣብ ዝሃቦ መግለጺ ንምንታይ ኣብ ልዕልቶም ሰግዱ ዝነበሩ ኣመንቲ ምስልምና መጥቃዕቲ ወሪዱ ግና ንጹር ከም ዘይኮነሉ ኣመልኪቱ ፖሊስ ታ ከተማ ኣብ ልዕልቶም ዝተጋጨው ዝበዝሑ መንእስያት ኣመንቲ ክልቲኡ ሃይማኖታት ዘንብዕ ጋዝ ከም ዝደርበየ ኣጃንስ ፍራንስ ፕረስ ብተወሳኺ ኣመልኪቱ እንተኾነ ቤት ጽሕፈት ፖሊስ ከተማ አዲስ አበባ ዝሃቦ መግለጺ ሓደ ካብ ኣባላት ፖሊስ ብጌጋ ነቲ ዘንብዕ ጋዝ ከም ዝደርበዮን ብኡ ብካልኦት ኣባላት ፖሊስ ካብቲ ከባቢ ከም ዝርሕቕ ከም ዝተገብረን ኣመልኪቱ ገለ ካብቶም መንእስያት ፍትሒን ጎንደር ኢሎም እናጨርሑ ኣብ ልዕሊ ፖሊስ ኣእማን ከም ዝደርበዩ ንዓይኒ መሰኻክር ሓቢሮም በብሔርን ቀቢላዊ ግጭታትን ኣብ ትሕመስ ዘላ ኢትዮጵያ ኣብ ዝሓለፈ ሰሙን ኣብ መንጎ ኣመንቲ ዝተፈላለያ ሃይማኖታት ኣብ ጎንደር ዝተጓሃረ ሓድሽ ግጭት ነቲ ድሮ ፈሺሉ ዘሎ ጸጥታዊ ርግኣት ሃገር ሓድሽ ኣንፈት ከይትሕዞ ስጋት ሰፊኑ ይርከብ እቶም ናብ ቀጽርቲ ስታዲየም ዝኣተዉ ኣመንቲ ምስልምና ኣብ ኣፍ ደገ ተፍትሽ ገይሩሎም ይኣትዉ ብምንባሮም ኣብ ውሽጢ ዝኾነ ጸጥታዊ ስጋት ከም ዘይነበረ ዘመልከተ ቆንስል ምስልምና ሃገር ኩሎም ወገናት ካብ መጓሃርቲ ግጭት ክቁጠቡ ጸዊዑ ኣብ ከተማ ሞቃዲሾ ኣብ መንገዲ ብዝተጻወደ ነታጊ ብውሕዱ 10 ወተሃደራት ዓቃብ ሰላም ከም ዝተቐትሉ ማዕከናት ዜና ሶማል ገሊጸን ወግዓዊ ቴሌቪዥን ተሃገር ኣብ ዘቕርቦ ጸብጻብ ካብ ጆሃር ዝተባህለ ዞባ ናብ ባላድ ዘምርሕ ዝነበረ ሰራዊት ዓቃብ ሰላም ዝጸዓና ቃፍላይ ኣቐዲሙ ብዝተጻወደሉ ነታጊ መጥቃዕቲ ስለ ዝወረዶ ብኸቢድ ከም ዝተሃሰ ኣመልኪቱ ኣገልግሎት ዜና መንግስቲ ሶማል ናይቲ መጥቃዕቲ ሓላፍነት ዝወስድ ጥሩፍ ጉጅለ አልሸባብ ክብል ከሲሱ ብኻልእ ወገን ዓቃብ ሰላም ካብ አልሸባብ ዝመንዝዑ ኣጽዋር ናብ መንግስቲ ሶማል ከም ዘረከበ ተገሊጹ ምክትል ኣዛዚት ናይቲ ኣካል ዓቃብ ሰላም ኮይኑ ተዋፊሩ ዘሎ ሰራዊት ዩጋንዳ ፊዮና ሎርታን ነቲ ኣጽዋር ኣብ ዘረከበትሉ እዋን ኣብ ደቡባዊ ክፋል ሸበሌን በናዲርን ተዋፊሩ ዝርከብ ሰራዊት ዩጋንዳ ኣብ ምቕራም አልሸባብን ካልኦት ንኣሽቱ ጥሩፋት ጉጅለታትን ዕዙዝ ኣበርክቶ ክገብር ምጽንሑ ኣመልኪታ بوغن ሶማል ነቲ ኣጽዋር ዝተረከበ ኣዛዚ ሓይሊ ምድሪ ጀነራል መሐመድ ታህሊል ቢሒ ቦገኑ ኣብ ዝሃቦ ቃል ንሰራዊት ዩጋንዳ ድሕሪ ምምስጋን ኣብ መንጎ ሰራዊት ክልቲአን ሃገራት ጽቡቕ ተዋሂድካ ናይ ምስራሕ መንፈስ ምህላው ዝድነቕ ኢሉ بمسرت ውሳኔ ባይቶ ጸጥታ ውድብ ሕብራት ሃገራት ኣብ ሶማል ዝርከብ ዓቃብ ሰላም ሰራዊት ዝማረኾ ዝኾነ ኣጽዋር ናብ መንግስቲ ሶማል ክረክብ ዝቕስብ መምርሒ ይርከቦ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ሰለስተ ጉንበት ኣህጉራዊ መዓልቲ ናጽነት ፕረስ ኣብ መላእ ዓለም ተዘኪራ ብዝወዓለትሉ ኣብ ኤርትራ ተቐይዶም ዘለዉ ጋዜጠኛታት ነጻ ክወፁ ጻውዒት ቀሪቡ ኣህጉራውያን ተጣበቕቲ መሰል ጋዜጠኛታትን ናጽነት ፕረስን ኣብ ዘውፅኦ ዘለዋ ጸብጻብ ኤርትራ ሕጂውን ብናጽነት ፕረስ ንሰሜን ኮርያ ኸቲላ ኣብ ድሕሪት ተሰሪዓ ትርከብ ነጻ ፕረስ ሓደ ካብ ዓንድታት ዲሞክራሲያዊ ምሕደራ ኣብ ዝረኣየሉ ዘሎ ኣብ ዝሕጂ እዋን ብፕሬዚደንት ኢሳያስ ዝምራሕ መንግስቲ ኤርትራ ኣብ ዓለም ተራእዩ ብዘይፈልጥ ንዓሰርታት ዓመታት ፕረስ ምዕፋን ቀጺልዎ ምህላው ነታ ሃገር ኣብ ጸሊም መዝገብ ከም እትሰፍር ገይርዋዮ ፕሬዚደንት ኢሳያስ ኣፈወርቂን ሓደ ካብ ረገጽቲ ናጽነት ፕረስ ተባሂሉ ምስቶም ዕሉላት ውልቀ መልእኽቲ ዓለም ተሰሪዑ ይርከብ ብደረጃ ኣፍሪቃ ኣብ ዝሓሸ ናጽነት ፕረስ እትርከብ ሃገር ናሚብያ ምዃና ዝገልጽ ጋዜጠኛታት ብዘይዶብ ፍርዳዊ ኣካልቲ ሃገር ንምዕቃብ ናጽነት ፕረስ ልዑል ተራ ይጻወት ምህላው ኣመልኪቱ በዚ ምኽንያት ዝኸኣ ናሚብያ ንጋዜጠኛታት ውሕስቲ ሃገር ኢሉ ሰይምዋ ይርከብ ካብ 2001 ናትሒዙ ብዘይ ሕጋዊ መስርሕ ፍርድን ክስን ኣብ ቤት ማእሰርቲ ተዳጒኖም ዘለዉ ጋዜጠኛታት ኤርትራ መርኣያ ናይቲ መንግስቲ ኤርትራ ዘርእዮ ዘሎ ጭካነ ዝመልኦ ሕሱማት ተሓሕዛ ዜጋታቱ ዘንጸባርቕ ምዃኑ ተጣበቕቲ መሰላት በብወገኖም ይገልጹ ኣለዉ ብደረጃ ዓለም ኖርዌይ ዴንማርክ ሽወደን ኤስቶንያን ፊንላንድን ብናጽነት ፕረስ ኣብ ዝለዓለ ደረጃ ክርከባ እንከለዋ ሰሜን ኮርያ ኤርትራ ኢራን ቱርክሜኒስታንን ሚያንማርን ከዓ ናጽነት ፕረስ ዘይፈቕዳ ሃገራት ተባሂለን ኣብ መወዳእታ ደረጃ ተሰሪዐን ኣለዋ ኣብ ተመሳሳሊ ዜና ኤምባሲ ሕብራት መንግስታት ኣሜሪካ ኣብ ኤርትራ ብምኽንያት ሰለስተ ጉንበት ኣህጉራዊ መዓልቲ ፕረስ ኣመልኪቱ ብማሕበራዊ መራኸቢታት ኣብ ዘርግሖ መልእኽቲ መንግስቲ ኤርትራ ኣሲርዎም ዘሎ ጋዜጠኛታትን ካልኦት ናይ ሕልና እሱራትን ነጻ ክሰዶም ጸዊዑ እቲ ኤምባሲ መልእኽቱ ዳዊት ይስሐቅ ስዩም ፀሃየ ዳዊት ሃብተ ሚካኤል ማቴዎስ ሃብተ ኣብ ፍስሐየ ዮሐንስ አማኑኤል አስራት ተመስገን ገብረ ኢየሱስ سعيد عبد القادر يوسف محمد علي مدهني هايله اب معلت بريس اسماتهم بعوتا بمصواع كم زير السعنايم كفلطون دليلو
ኮሚሽን ሰብአዊ መሰላት ሕብረት ኣፍሪቃ ኣብ 2007 ኤርትራ ንቻርተር ምኽባር ሰብአዊ መሰላት ሒሳብ ብምባል ክስ ከም ዘቕረበላ ዘዘኻኸረ እቲ ኤምባሲ መንግስቲ ኤርትራ ብጅምላ ጋዜጠኛታት ምእሳርን ናይ ብሕቲ ሜድያ ክዓጹ ዘፍቅደሉ ሕግታትን ክስርጽ ጸዊዑ ሰለስተ ጉንበት ኣህጉራዊ መዓልቲ ናጽነት ፕረስ ጋዜጠኛታትን ጸሓፍትን ብዓቢኡ ኸኣ ዜጋታት ብናጽነት ሓሳቦም ክገልጹ መታን መንግስታት ድሕነቶም ከረጋግጹ ንምዝኻር ብምዕላሚው ውድብ ሕብራት ሃገራት ኣብ መላእ ዓለም ተዘኪራ ክትውዕል ኣዊጁ ወዱ ንፕሬዚደንት ዩዌሪ ሙሴቪኒ ስልጣን ከይርከብ ኣብ ስግኣሉ ዘሎ እዋን መበል 48 ዓመት ዕድሚኡ ኣብ ዘብዓለሉ እዋን ፖለቲካዊ ኣጀንድኡ ንህዝቢ ክገልጽ ምዃኑ ገሊጹ ሌተናንት ጀነራል ሙሁዚ ካይነሩጋባ ኣብዚ እዋን እዚ ኣዛዚ ሰራዊት ሓይሊ ምድሪ ጥራይ ዘይኮነ ኣብ ፍሉይ ጉዳያት ከም ኣማኻሪ ፕሬዚደንት ኮይኑ እውን የገልግል እዩ ሓደ ካብ ውልቀ መለኽቲ ምዃኑ ዝፍለጥ ዩዌሪ ሙሴቪኒ ንወዱ ስልጣን ከረክቦ የዳልወሎ ክብሉ ተቃወምቲ ውድባት ሃገር ክስታቶም ከቕርቡ ጸኒሖም እዮም ሌተናንት ጀነራል ሙሁዚ ዓመተ ልደቱን ምኽባር ዝበዓሉ መዓልታት ንሱ ይኣክል ክሳብ ዝብል ከቕጽሉ ምዃኖም እዩ መልእኽቲ ኣመሓላሊፉ ንሱ ብተወሳኺ ፖለቲካዊ መደባተይ ኣብ ዝቐረባ መዓልታት ንህዝቢ ክነግር ብምባሉ ኣብ ፖለቲከኛታት ሃገር ሻቕሎት ፈጢሩ ይርከብ ተቃወምቲ ውድባት ኣኼባታትን ሰልፍታትን ምግባር ከም ዝሽገሩ ኣብ ዝገልጽሉ ዘለዉ እዋን ወዱን ሙሴቪኒ ግና ብናጽነት ሰባት ክእክብን ጎስጓስ ክንካይድን ምጅማሩ ኣብ 2026 ኣብ ዝካየድ ፕሬዚደንታዊ ምርጫ ክዕወት ዘቕሎ ስጉምታት ይወስዳሉ ክብልዮም ተቃወምቲ ውድባት ክስታቶም ዘቕርቡ ፕሬዚደንት ሙሴቪኒ ስልጣኑን ወዱ ከረክብ ምዃኑ ዛጊት ዝሃቦ ወቅዓዊ መግለጽ የለን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኤርትራ ኣብ ጉዳይ ሱዳን እትገብሮ ዘላ ምትእታው ረብሓ ሃገራት ወሽመጥ ዓረብ ንምሕላው ምዃኑ ኣብ ዝተገልጸሉ ኣብ ሰሙኑ መንግስቲ ኤርትራ ናይ ኣሉታ ምላሽ ይህብሉ ኣብ ጉዳያት ኣፍሪቃ ኣተኪሩ ዝጽሕፍ መጽሔት ኣብ ናይ ዝሓለፈ ሰሙን ሕታሙ ጀነራል አልቡርሃን ኣብ ስልጣን ንኽጸንሕ ዘካይዶ ዘሎ ስምዓት ብፍላይ ንስዑድ ዓረብን ሕቡራት ኢማራት ዓረብን ሻቕሎት ፈጢሩለን ምህላው ብምግላጽ ኤርትራን እትገብሮ ዘላ ምትእታው ደጊፈን ክብል ገሊጹ ነይሩ መንግስቲ ኤርትራ ብመንገዲ ሚኒስተር ዜና ኣቢሉ ኣብ ዝሃቦ ምላሽ ኤርትራ ንዝኾነ ወገን ኣይተገልግልን ዘተ ምስ ሰበ ስልጣን ሱዳን ከዓ ሓድሽ ኣይኮነን ብምባል ነቲ ክሲ ነጺግዎ ከም ዝፍለጥ ብዕለት 16 ሚያዝያ ሚኒስተር ጉዳያት ወጻኢ ኤርትራ ምስ ጀነራል አልቡርሃን ብምርኻብ ኤርትራ ወተሃደራዊ መንግስቲ ሱዳን ምስ ፖለቲካውያን ውድባት ብሓባር ከስርሖ ይኽእል ዝበለቶ እማመ ከም ዘረከቦ ተገሊጹ እዩ ኣብ ሱዳን ሕሉፍ እስላማዊ እምነት ዝኽተላ ፖለቲካውያን ውድባት ስልጣን ከይመቓርሓ ስግኣት ከም ዘለወን ዝንገር ስዑድ ዓረብን ኢማራትን አልቡርሃን ምስተን ውድባት ዘተኸየካይድ ክምኽራ ጸኒሐነን እንተኾነ መንግስቲ ኤርትራ ልዕሊ ዝናይ ሃገራት ወሽመጥ ሻቕሎት ናይ ገዛእ ርእሱ ሻቕሎት ዓብይወዩ ናብ ሱዳን ዕዙዝ ኣቓልቦ ሂቡ ዝሰርሕ ዘሎ ክብልዮም ፖለቲካውያን ተንተንቲ ዝገልጹ ኣብ 2018 ኣብ መንጎ ኢትዮጵያን ፕሬዚደንት ኢሳያስን ስምምዕ ድሕሪ ምፍራሙ ኣብ ኢትዮጵያ ክንቀሳቐሱ ዘይከኣሉ ኤርትራውያን ተቃወምቲ ውድባት ኣብ ሱዳን ባይታ ከይረኽቡ ዝብል ከቢድ ስቃት ኣብ መንግስቲ ኤርትራ ከም ዘለዮም እቶም ተንተንቲ ዘመልክቱ ፖለቲካዊ ቅልውላው ሱዳን ንምፍታሕ ውድብ ሕብራት ሃገራት ሕብረት ኣፍሪቃን ኢጋድን ብሓባር እማመ ውፅኦም ምስ ወተሃደራዊ መንግስቲ ሱዳን ኣብ ዝሰርሕሉ ዘለዉ እዋን እዩ መንግስቲ ኤርትራ ናይ ገዛእ ርእሱ እማመ ሒዙ ዝቐርብ ዘሎ ዕድመ ስልጣኑ ቅድሚ ሓደ ዓመት ዘብቅዐ ፕሬዚደንት ሶማል መሐመድ ዓብዱላሂ ፋርማጆ ፕሬዚደንታዊ ምርጫ ከይተዛዘመ ፓርላማት ሃገር ዝመርጾ ዝኾነ ሓላፊ ከም ዘይቀበሎ ኣፍሊጡ ሓድሽ ፓርላማ ሶማል ብ14 ሚያዝያ ድሕሪ ምቋሙ ቤት ጽሕፈታት ሒዞም ዘለዉ ሰበስልጣናት ምጥፋእን ብልሽውናን ከይካይዱ ክከታተል ጀሚሮ እንተኾነ ፕሬዚደንት ፋርማጆ ኣብ ስልጣን ዝጸንሑ ዳይሬክተር ጀነራል ናይ ሚኒስትሪ ዕዮን ማሕበራዊ ጉዳያትን ግዜያዊ ዳይሬክተር በዓል መዚ ቴሌኮሙኒኬሽን ከምኡውን ማእከል ምቁጽጻር ደረጃታት ኣብቲ ዝነበርዎ መዝነት ክቕጽሉ ትእዛዝ ኣመሓላሊፉሎ እቲ ፕሬዚደንት ምስ ቀዳማይ ሚኒስተር ሑሴን ሮብለ ኣብ ዝተፈላለዩ ጉዳያት ክረዳዳእ ስለ ዘይከኣለ ኣብታ ሃገር ፖለቲካዊ ምትፍናን ከም ዝሰፈን ብምግባር ኣብ ጸጥታዊ ስግኣት ከም ትወድቕ ገይርዋዮ እዚ ሓድሽ ፓርላማ ዝመዘዞም ሰበስልጣን ካብ ቀዳማይ ሚኒስተር ሮብለ ተቐባልነት ረኺቦም እዮም ምስ ኣህጉራውያን ትካላት ዝግበር ስምምዓት እውን ደው ክብል ትእዛዝ ዘመሓላለፈ ፕሬዚደንት ፋርማጆ ሚኒስተር ሃብቲ ማዕድንን ነዳድን ዓብድራሽድ ኣሕመድ ምስ ኣሜሪካዊ ትካል ዕደና ኮስትላይን ኤክስፕሎሬሽን ዝገበሮ ውዕል ሰሪዝዎ ኣሎ እቲ ኣህጉራዊ ትካል ፕሬዚደንት ፋርማጆ ብዛዕባ እቲ ውዕል ይፈልጥ ነይሩ እዩ ብምባል ጉዳዩ ናብ ቤት ፍርዲ ከምርሕ ምድላዋት የካይድ ከም ዘሎ እዩ ዝግለጽ
ኣብ ኢትዮጵያ 446 ፋብሪካታት ስራሕን ደዋቢለን ከም ዘለዋ ሚኒስትሪ ኢንዱስትሪ ሃገር ኣፍሊጡ። ሚኒስተር መላኩ ኣለበል ንጋዜጠኛታት ሃገሩ ኣብ ዝሃቦ መግለጺ ሕጽረት ገንዘብ መሳለጥታት ዘይተዋሃደ ሓገዝ ካብ መንግስትን ቀንዲ ጠንቅታት ምቁራጽ ምህርተን ፋብሪካታት ምዃኑ ኣብሪሆ። ብሓፈሽኡ ክርአን ከሎ ፋብሪካታት ኢትዮጵያ ካብቲ ኸፍሪኦ ዝግበአን ብፍርቂ ጎዲለን ምህላወን እቲ ሚኒስተር ኣመልኪቱ። ሕጽረት ኪላዊ ዓቕሚ ሓደ ካብ ጠንቅታት ምዃኑ ዝገልጽ ሚኒስትሪ ኢንዱስትሪ ኣብዚ ዓመት እዚ ሓድሽ ጎስጓስ ክጅምር ምዃኑ ሓቢሮ። ፌደራላዊ መንግስቲ ኢትዮጵያ ዝበስሐ ባጀቱ ኣብቲ ኣብ ሰሜናዊ ክፋልቲ ሃገር ዝካየድ ዘሎ ኩናት ኣዋፊሩ ከም ዘሎ ብዝተፈላለዩ ወገናት ይግለጽ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኢትዮጵያ ንሃገራዊ ዘተን ዕርቅን ቅርብትን ተላ ሕብረት ኤውሮጳ ዝከኣሎ ኩሉ ዓይነት ሓገዝ ክገብር ድልዩ ክብል ኣምባሳደር ሕብረት ሮላንድ ኮቢያ ገሊጹ። እቲ ኣምባሳደር ኣብ መግለጺኡ ኣብ ኢትዮጵያ ሃገራዊ ዕርቂ ንምክያድ ፈተነታት ክካየድ ምጽንሑ ሰናይ ድሌት እኳ እንተኾነ ዕዉት ሰላምን ዕርቅን ዘመጽእ ዘተ ምክያድ ግና ዝያድኡ ተወፋይነትን ሕድገታትን የድሊ ኢሉ። ኣብዚ እዋን እዚ ኢትዮጵያ ዓሌትን ካልእ ብሄር ዝመንቀሊኡ ግርጭታትን ሕነ ምፍዳይን ኣብ ሓደ ናይ ዕንወት ዓንኬልያት ዘውር ዘላ ብምባል ዝገለጸ ኣምባሳደር ሮላንድ እዚ መንገዲ እዚ ብዘይካ ንዕንወታ ካልእ ዘምጽኦ ፍረ የለን ኢሉ። ሕብረት ኤውሮጳ ብተወሳኺ ካብ መንግስቲ ኢትዮጵያ ጻውዒት እንተቐሪቡሉ ምስ ካልኦት ሃገራት ኣብ ዘዋስኖ ዶባት ዘሎ ምስሓባት እውን መፍትሒ ንምርካብ ክትሓጋገዝ ምዃኑ እቲ ኣምባሳደር ገሊጹ። ፌደራላዊ መንግስቲ ኢትዮጵያ ሃገራዊ ዕርቂ ብምእዋጅ ሰላም ከስፍን ጻዕርታት ይገብር ኣለኹ እኳ እንተበለ እቶም ቀንዲ መተሃላለኽቲ ኮይኖም ዘለዉ ሓይልታት ትግራይ ኣብቲ ሃገራዊ ዕርቂ ኣይሳተፉን እዮም ምባሉ ከይተበገሰ ዝፈሸለ ዕርቂ ተባሂሉ ክንቀፍ ጸኒሐዮ። ዘተ ሰላም ሱዳን ኣብ መፋረቕ ናይ ዝሒዝናዮ ዘለና ወርሒ ጉንበት ክካየድ ተመዲቡሉ ብዘሎ እዋን ጀነራል አልቡርሃን ምስ መራሕቲ ተቃወምቲ ውድባት ምስጢራዊ ርክባት የካይድ ኣሎ ክብላ ብሕታውያን ማዕከናት ዜና ተሃገር ገሊጸን። ወተሃደራዊ መራሒ ጀነራል አልቡርሃን ምክትሉ ሓምዳን ዶጋሎ ከምኡውን ጀነራል ሸምአልዲን ቀባሺ በብወገኖም ተዋፊሮም ምስ መራሕቲ ውድባትን ጸለውቲ ፖለቲከኛታትን ተሃገር ርክባት ክካይዱ ምጽንሖም ኣባል ቆንስል ያሲር አልዓጣ ኣብ ቴሌቪዥን ቀሪቡ ኣብ ዝሃቦ ቃለ መጠይቕ ተኣሚኑ። እንተኾነ ርክብቶም ወተሃደራውያን ሰበስልጣን ነቶም መራሕቲ ተቃወምቲ ውድባት ንዘተ ሰላም ከዳልውዎምን ምስ ካልኦት ዘራኽቦምን ዘፈላለዩምን ነጥብታት ንምፍላይ ዝዓለመ እዩ እምበር ካልእ ምስጢራዊ ዕላማ የብሉን ክብል ገሊጽዎ። ንሱ ንገዛእ ርእሱ ምስ ሓያሎ ካብቶም መራሕቲ ተቃወምቲ ውድባት ከም ዝተራኸበ ዝገልጽ ኣባል ቆንስል ያሲር አልዓጣ ምስ መራሕቲ ሰልፊ ኮሚኒስት ግና ከም ዘይተራኸበ ገሊጹ። እቲ ዝዓበየ ናይ ለውጢ ሞተረን ንህዝባዊ ናዕቢ ሱዳን ዝመርሐን ሓይሊ ንናጽነትን ለውጥን ጀነራል አልቡርሃን ብዕልዋን ዝሓዞ ስልጣን ናብ ሲቪላዊ መንግስቲ ክሳብ ዘይረከበ ዝኾነ ዘተ ፍራ ይርከቦን ብምባል መርገጺው ተደጋጋሚ ክገልጽ ጸኒሐዮ። ኣብ ዩጋንዳ ንክብሪ ዋጋ ሃለኽቲ ነገራት ብምቅዋም ሰላማዊ ሰልፊ ዘካየዱ ተምሃሮ ኣብ ትሕቲ ቀይዲ ኣትዮም። እቶም ተምሃሮ ዩኒቨርሲቲ ዘለዎም ስምዕታ ብጽሑፍ ብምድላው ንኣባላት ባይቶ ሃገር ክህቡ ፈቲኖም ምስላጥ ምስ ኣበዮም ኣብ ኣፍ ደገ ህንጻ ባይቶ ተቃውሞኦም ከስምዑ ከም ዝተኣከቡ ካብቲ ሃገር ዝተመሓላለፈ ዜና ኣመልኪቱ። ኣብ ሃገራት ቀርኒ ኣፍሪቃን ጸላሊ ዘሎ ሓደጋ ደርቅን ኣብ ዩክሬን ዝተኻየደ ወራር ሩስያን ተደሚሩ ኣብ ዩጋንዳ ዋሕዲ ቀረብ መግብን ሃለኽቲ ነገራትን ኣጋጢሙ ምህላው ብዝተፈላለዩ ወገናት ክግለጽ ጸኒሕዮ። እቶም ተቃውሞኦም ዘስምዑ ተምሃሮ ዩኒቨርሲቲ ንሓድሕዶም ብሰንሰለት ተኣሲሮም እኳ እንተነበሩ ፖሊስ ከተማ ካምፓላ ንኹላቶም ጠርኒፉ ናብ ቤት ማእሰርቲ ከም ዘእተዎም ካብቲ ሃገር ዝተፈነወ ጸብጸባት ዜና ኣመልኪቱ። እቶም ዝኣስሩ ዝነበሩ ኣባላት ፖሊስ ንርእሶም ብክብሪ ዋጋ ሃለኽቲ ነገራት ይሰቃዩ እንዳሃለው ንመሰላቶም ዝጣበቕሎም ዝነበሩ ተምሃሮ ከኣስሩ ኣይነበሮምን ክብሉ ሪቶታቶም ዝሃቡ ተዓዘብቲ እቶም ተምሃሮ መሰሎም ካብ ዘፍቀደሎም ንላዕሊ ዋላ ሓንቲ ከም ዘይገበሩ መስኪሮም። ኣብ ዝሓለፈ መዓልታት ንክብሪ መግብን ሃለኽቲ ነገራትን ብዝምልከት ተሓቲቱ ፕሬዚደንት ሃገር ዩዌሪ ሙሴቪኒ ኣብ ዝሃቦ ምላሽ ህዝቢ ዋጋባ ንኸቢሩን ኢሉ ካብ ዘማረር ካሳባ ዘይበልዕ ኢሉ ብብድዐ ምምላሱ ካብ ሓያሎ ዩጋንዳውያን ነቐፌታ ክወርዶ ጸኒሕዮ። ሬድዮ ኤረና ናጻ ድምፂ ኤርትራውያን